جزء الجبرون بار نقاشنا عندما نخبر ونسو عزينا نمسكنه بفلاور تقبل لي نقع بسلام مساخيلكم بفلاور تقبل لي كبرات جزا بفلاور تقبل لي thank you يفريم حاونا نقع بسلام مساخا صبو مشات يقبرلك صبو تمرتي لا تمرتي زي يقبرلنا مايك حزام ساي ورد لك متى تسمع عن زي سمع عنك نغرك مساي مايك حزا ثانك يو قنافنا حفتي ثانك يو كلكم ونقع بالسلام مساخا ناي بحق نحنا نبرعل بالعلمنا خبيرك زي بزو زخون قرات كتبنا تمرت كتبنا مساخا زينا نمسكنك صبو مشات يقبرلنا نابخا خغدفو زي مدرخ مالتي ثانك يو بالسلام مساخا اوكي ناي بحقي يقن يلي نزي الدل سلازي حبكمني كمت كل غزي قدما زبلو كله ابز زلو سب توفيو غزيو كالق نغا كله نغا زغبر كلو اب ادو اب غدايو كزاتي ممصو حدا تسفا ناي حاجرنا زهبنا نغا سلازخونا ازيو تزعبي عوات زبلو انا ناي حزباوي engagement كمص كلو and يعني كلنا انقع حقوسنا بام هوي قروب زحلفه سمون منالباش حصي ريكاب كغبروي لومي موسى اغاطامي كمص ايكالن سلازي حصه زبله national identity هاغراوي مننت ويس national agenda هاغراوي سنه حساب ن اودادبانا تبل حصه ناتي ايديا كهبه تباهم دما كباي زلبمو ابزي سلازلو حسابنا كنسمع مانتان حزباوي زخونه لوطي اب عدنا كمص موخ ابزي حجي مصينا زلو حدغኛ كوننات كغطمو زخل هاغراوي حيلي نمفتار زحجزنا نبلو نغا كلنا حيزنا كنوص تسفا اغبر مالتيو زحلفه سمون نمنتاي زي ناي سلام نبلو كوننات مصيو اب عدنا ناي مندليتيو ناي رقواحيتات ناي كبابينا زلو عدتات እሱ ድማ ዲፒ ወርልድ ናይ ዱባይ መምህዳር ናይ ወደብ መስጓጉ ካብ ጅቡቲ ናይ ቻይና ቤዝ መስራህ ኣብ ጅቡቲ ንኣሜሪካ ዝፈጠረላ ጸቅጢ ወአቢሉ ድማ አማራጭ ወደብ ክርከብ ስለዝነበሮ ብሳዑዲን ብኤሚሬትን ዝተሐገዘ ናይ ሰላም መስርህ ቅድመ ህዝብ ምስሙኡ استجمر مسرح كاب دبلوماسيان منطات زركبنايو صبصيبنا مالتيو اودادبانا حدش اغباب كهب አለዎ بزبل دما زتاغينا صبوات حቶታትን መልስታትን ነረን ማለትዩ አነ ከምት ትፈልጦ ብዙሃት ቅድመ ህጂም ብዝገበርኮ አባል አርባሃርነት ወይ ደማ አካያዲ ካብት ጉጅለና አርባሃርነት እሱ ድማ ውድብ ፖለቲካል ኦርጋናይዜሽን ዘይኮነ just organization ዩ ወይ ፕሮጀክት ዩ ናይ ኩላህና ቃልሲ ኣብ ውሽጢ ነጸብራቅ ኮሚኒኬሽን ሊክ ፈጠራለሁ ሰሆም ኣብዚ አትገብርዋ ውድባት ዝባሃሉ ዝገብርዎ ማህበራት ዝገብርዎ አስተዋጽኦ ኣብ ውሽጢ ሞቢላይዜሽን ከህገዝ ተበገሰብ ምስ ብዙሃት ኦርጋናይዜሽን ምስ ዝኾነ ከምዚ አንግበለን ቀነ ምሳሁም ኣብ ስመራ ኣብ ዝተፈላልየ ጊዜ ኣብ ዝነበረሉ እዋን መጺና ገንዘብ ነዋጽ በሓደ ናብ ዓድን ደውልና ቁጽሪ ነፍንወሉ ጊዜ ነይረው ደሃይ ህዝብና ክንፈልጥ ከም አይነት ፕሮጀክት ዩ ኣብዚ አክመጽ ከለሁ ግን ንአርባሃርነት ወኪል ዘይኮነ ዝመጽ ዘለሁ እዚ ሕጂ መጽዩና ዘሎ ብድሆ ሓድሽ አይነት አወዳድባን አገባብን ይግብኦ ብዝብል ምስ ሙሴ ኤፍሬምን ካልኦትን ብዙሃት ዝሐለፈ ስቶኮልሙን ሓንቲ ሴሚናር አዳሊና ነርና ዝጀመርና ልዩ ነዚ ህዝብና ክነገልግሎ ግዴታናን ሓላፍነታናዩ ተህዝብና ብዝበለና መሰረት ካፕተን ዝቀሰምናየን ወይ ንፈልጠን በስተምህሮዲው ተመክሮ ፖለቲካ ብሽወደን ተሳተፍቲ ኩሉ ሕክልቴና ስለዝነበርና እሳ ነበርክታ ኢልና ንብላ ክነበርክት ተበጊስና ኣለና ማለት እዩ ብዝተፈላለየ ኢኒሺየቲቭ ዝገብ
ሰባት ውን አንጻ ዘይኮነስ በሓደ ንመጸሉ ክውንነት ንምእንታን ክፍጠር ማለት እዩ እዚያ ናይ ዝሓለፈት ሰሙን ሪካፕ ማለት እዩ ሎሚ ድማ ናሽናል አይደንቲቲ versus ናሽናል አጀንዳ ክንብል ከለና መጀመሪያ ካብታ ዲፊኒሽን ናይ ናሽናል አይደንቲቲ ክጅመረ ማለት እዩ በእንግሊሽ ክብላይ national identity a sense of a nation as a cohesive whole as represented by distinctive traditions cultures and language ይብሎ ዊኪፒዲያ ጥልቅ ዝበለ ክስታይ definitions ክንከይድ ተኮይናውን ኣብ ሓደ ብመንነት ዝተመወከሰ ንሓደ ኣብላሊ ባህሊ ወይ ድማ ተመሳሳይ ዝኾነ homogeneous ዝኾነ ባህሊ ዝብገስ እሱ ዲፊኒሽኑ ምስ አወዳድባና ክንከይድ ከለና ድማ ብኡ ዝተመስረተ አወዳድባ ማለት እዩ ናሽናል አይደንቲቲ ብዙሓት ሰባት ከምዚ አሜሪካ ትራምፕ ዘካይዶ ዘሎ ምርጫ ዝተበገሰሉ ብሃገራዊ መንነት ሌትስ ሜክ አሜሪካ ግሬት አጌን አሜሪካን አሜሪካውያን ኢሉ ነቲ አውሮፓውያን አሜሪካውያን ዝሓዝዎ ባህሊ ከም ኣብላሊ ተራወሲዱ ኩሉ ህዝቢ ዝወርሶን ዝግደዶን ዝቀበሉ ከም ሬሲፒ ከይዱ ንሓደ ጉጅለ ጠኒፉ ነቲ ዘዋጽኦ ጉጅለ ማለት እዩ ኣብታ ዓዲ ንኡጠን ከይድ አካይዳ እዩ ናቱ ረባሓታት ኣለዎ ናቱ ረቋሒታት ኣለዎ ናቱ ሓደገኛታት ክውንነታት ድማ ኣለዎ ካልእ ምሳሌ ከነምጽእ ተኮይና እዚ ኣብ ኣውሮፓ የማናውያን ዝበሃሉ ዝመጹ ዘሎ ፓርቲያት ስደተኛታት መጽዮም ባህልና ይልውጥዎ ኣለው ባህልና ይጥፍዎ ኣለው ከእብልሉናዮም ኣንስትና ይምርዓውን ኣለው ወንጀል በዚሁ ስታቲስቲክስ እንዳጠዋውሃ ማለት እዩ ነቲ ዘሎ ወንጀል ወይ ክራይም ከም ዝወሰነ ጌርካ ከም ዝወሰኸ ጌርካ ወይ ቴሮሪዝም ካብቲ ዘለዎ ኣጋኒንካ ዝረአይ በዚሁ ግዜ ኣብ ሓቂ ዘይተመርኮሰ ንሃገራዊ መንነት ከም ሓደ መመዝመዚ ባይታ ተጠቂምካ ዝግበር ናይ አወዳድባ ክስታዩ ማለት እዩ ሓደ ረባሓ ዘለዎ ንሓደ ግሩፕ ህዝቢ ወይ ጉጅለ እሳሓ ተረባሒኻ እሳሓ ኣብላሊኻ እቶም ካልኦት ተከተልቲዮም ንሕና ኢና ነበግሳ ከምዚ TPLF ሓደ ብናሽናል አይደንቲቲ ዝተበገሰ ኦርጋናይዜሽን ብብሄር ብሃገራዊ መንነት ናይ ትግራይ ፒፕል ሊበሬሽን ፍሮንት ንሕና ትግራዋያን ነመሃሩ ክነጥፎም ኢና ነዚኦም ተገዚና ናይ ዮሐንስ ክንመልሶ ኢና ዝብል ብውሽጣዊ ዝካየድ ድሕሪኡ ናብ ሃገራዊ አጀንዳ ሜቢ ከይዱ ክበሃል ይከኣል እዩ EPRDF ምስኮነ ይህወደግ ምስኮነ ማለት እዩ ኣብ ዓድና ውን ዝረአይ ሕጂ ናይ ዓድና ክውንነት ረሲኻ ከምዚ በዓል አጋዚያን ኢልካ እቶም ካልኦት ብናትና ኣብላልነት ይዝካየድ ናይ ትግርኛ ሃገርያ ምትግርኛ ሓደ ሆሞጂኒየስ ግሩፕ ይልካ ነቲ ዝዓብላሊ ግሩፕ ወይ 50% ናይ ህዝብና ትግርኛ ዝዛረብ ስለዝኾነ ንኡ ክንውድብ ከም አወዳድባ ተጠቂምካ ዝግበር አካይዳ እዩ ብዞባውን ክኸውን ይኽእል እዩ ኣኮሎ ግዛይ ከምዚ ኢልካ ንኣኮሎ ግዛይ ዘሕርሮም ጠቃጽሎም ነገራት አልኢልካ ብዙሕ ክውደብ ስለዝኽእል ኣፍሪካ ተበግሶ ስለዝኾነ ናሽናል አይደንቲቲ ዝበዝሐ ወይ ድማ በመንነቱ ሓደ ሰብ ከም ዝሕበን ምግባር ጌጋ ዘይኮነ ካብ ማሓበን ላዕሊ ግን ከም አሮጋንት ከም ዝቀየር ንካልኦት ከም ዝነቀቀን ወይ ናተይ ዓብላልነት ክረጋገጽ ኣለዎ ኣነ የገዛኢ ናይ ዝዓዲ ኣናተይ ክስታይ ሕጂ ንክጠን ሓደ ጋዜጠኛ ሓደ ግዜ ኢሉኒ ነይሩ ካብዞም ህቡባት ጋዜጠኛ እቶም ሓሰብቲሲ ዘይተሓስቡ ዋላ ብጉጅለ ብዞባ ዝተወደበ ክስታይ ናብ ሓና ሃገር ረባሓ ስጋብ ዝሓለወ ክንጥቀመሉ ንኽእል ኢና መወዳደቢ ንጥቀመሉ ሕጂ ድሕሪ ናብ አጀንዳ ክንቀይሮ ዝበለኒ ነይሩ ኣነ ግን ብዙሕ ዝድግፉ ኣተሓሳስባ ኣይኮነን ንምንታይ ምሳሌታት ክህበ ማለት እዩ ሓደ ናይ አጋዚያን ሂቤ ናይ ዓድና ኮምፖዚሽን ናይ ህዝቢ ኣሰራርዓ ብሄራትና 9 ይበሃል 10 ክኸውን ይኽእል እዩ ጀበርቲ ከምዚ ናይ ኢትዮጵያ ዝተገብሮ ሓደ ግዜ ጉራ ኣብ ምንታይ ተቋሪፀ ፀኒሐ ኣፍቲያ ናይ ጀበርቲ ገለ ትብል ፀኒሕካ
أوه نايجبرتي نمثالي كمزي نا إثيوبيا استجبرس سلطة زبحالو نيرون غوراغيدينا أيكونن بزبل ريفرندم ناي سلطة تغيرو ناتو موساني وسيدوم كم عينة أمنت علني مالتي أب إرترا هانا بهير كمزي كمسرت بلا تحزبز بكستاي بزبلو وي بايتو إرترا متعي بزوسنو كوساني خالو بهير ديو كون أبتا حدا بهير ديو كتأنف زداليو سبات نابتا حدا بهير تتأنفهم توم زيداليو أبو السو سلازي حدا جزي تشعتا بهير قلا تيماليقوني نتأمنتي كتفلتو مالتيو هذا أيكونندو زيوم فلو تاريخ لنا فلو عمت أجعلنا زبلو زخون عيناتهم بهير ولا مئتي بهير نخون دون تحكي قدعنا ناتي بهير فليز بلايو يقوحب النشم تبو تهبو أقامي باللين مالتي نحزب مسل مرققات ناي ديمقراسيوات تحساسبانا دما السيو متكلناون السيو زخون سب كعمن خلالو بزداليو أمنت نحاجة سجاب زي تسألوه مالتي بنحاجة زي تسألوه قبل كله كال بتكابتي قوة من أي زخون نجار ناي سبعة مسألة سجاب زي رجعت أنا كالوت hate speech زيوم سألتنا يوم بأمني نقعد كتوم سجاب زي بله بأمنته بكستايو زمن زي بلنا مالتيو زي أكمل example عم زي مالتيو هذا صبوا موكسي تاريخ زخوننا نمنتاي زي بهيراوي وحجراوي من النتكازي let's make America great again زي populist approach كم زي وزعنا كم زي ربحنا كزارب تدلينا من تايو هذا جزء تذكروا تقولكم Union of Islamic Court بحلا كيدان مجابعات سوماليا تزاي تجا كيدان مجابع إسلامي كيدان إسلامي مجابعات ناي سوماليا كلتا شيء شدشتن هذا أجندة هيزوز نبرو أب إسلام identity زكاة إسلام تدفيرو إسلام كم زي كوينو جل ما بقاسي هيزوما أبتي أكايد كوميتي أو أبتوما هايرتين تايزبل سمم معنيرو إسلام كم هذا موحدي identity تتأكمنا هزبك أنت أنف مكنياتو بكن بجروب جل تتأكمنا حسابنا جن نحجر سن حساب كون زخل على لوز بحال سمم تسب ماميهم ينلام يكوت مكنيات سوماليا homogeneous حدا عينت ማህበረሰብ ስለዝኾነት በሃይማኖት maybe ቁር ካባና ይፈለዩ ብዙሁን አይተቃወሙን ይሃ ዩኒየን ኦፍ ኢስላሚክ ኮርት ድህሪኡ ግን እዚ TFG ዝበሃል ትራንዚሽናል ፌደራል ገቨርንመንት ዝበሃል ምስ መፀ ኣብ ክንዲ ዝፈትህዎ ናብ ካልእ ከይዱ መወዳእቱ እንታይ ርኢና ኣብ Union of Islamic Court بمنتهى متمسرته مجمعة مسلكم Union of Islamic Court سيد بارمس ودقة بمنتهى تمحدر نيرا كستاي بتن Islamic Court بتن مجابعات تمحدر نيرا سوماليا هنت مجابعنا هنت كبابي أب كبابي أزلو مكنياتو حجراوي حق سلازيلا بشريعة مسارت أب كبابي أزلو زخونة مجاوات زي مقدوات يفتح نيرو مالتيو نتي بيت فردي زكلاكل دما وتحدرات كجب جميرو مالتي برت زعطقو السودمان እንዳደየበ እንዳአበ መስከደ ገጂፎም ማለትዩ ሚሊታሪ ዘለዎም ገለ እስላሚክ ኮርት ኮይነን እዚያን እስላሚክ ኮርት ብዙሃት ተጠኒፈን ሞ ኪዳን እስላሚክ ኮርት ወይ ድማ መጋባያታት እስላማዊ መጋባያታት ዘይንፈጽም ኢሎም ዩኒየን ኦፍ እስላሚክ ኮርት ዝበሃል ክስታይ ሶማሊያ ንመጀመርታ ጊዜ ርግዓት አፍሲልዋ ነይሩ መወዳእቱ ጽልኡ ግን እንታይ ኮይኑ ገለ ጸገም ምስ መጾም ገሊኦም ሰባት ኣብ ውሽጢ ዘይፈልጡ ነቲ አጀንዳ ኤክስትሪሚስት አታሕዛ ሂዞም ማለት እዩ ኤክስትሪሚስት አክረርቲ አታሕዛ ምስሓዙ ናይ TFG ናይ ኢትዮጵያን ምትሕብባር ምስ መጸ ጂሃድ ኣውለት እዩ ናብ ዘይተደለየ ማከይዱ ኤክስትሪሚስት ፋክሽንስ ፈጢሩ ክፋላት ፈጢሩ ማለት በሐጽሩ ዚና ዩኒየን ኦፍ ኢስላሚ ሓደ ገኛነቱ እንታዩ ኣብ ውሽጢ ናይ በሐቂ ሄት ዘለዎም ኣብዚ ዘሎ ናይ ዘመን ዓለም ዘይከይድ እቲ ኤክስትሪሚስት ዝኾነ ታክትስ ይፈጥሩ ማለት እዩ ዋላ ንምውሃድ ወይ ንምጥርናፍ ዝሕግዘና አጀንዳ ሓደ ጊዜ እንተበልና ማለት እዩ ሃገራዊ መንነት አያገድስን አይኮንኩን ሃገራዊ መንነት ያገድስ ሃገራዊ መንነትና ናይ ኤርትራዊ ድማ ዝተፈላልዩ ብሄራት ኣለውና ክብረትና ሃይማኖት ንሙሉ ዓለም እስላም ክርስቲያን ካልኦት እምነታቱን ትዝክሩ ተኮንኩም ምስ እስላም ንጸውም ዝነበርና አዲና
ኣብ ክርስቲያን ክጾሙ እስላም ዝሕግዙሉ ግዜ ከፍጥሩ ከለው ሙስሊም ምስኦም ከይዶም ክርስቲያን ይፍጥሩ ኣብ ዳዕመቶም ክኾኑ ከለው በጊ ያቀብልዎም ወይ ዶርሆ ይገዝኡሎም ከም ዓይነት ባህሊ ዝነበረና ክቡር ናይ ሙሉእ ዓለም ህዝቢ ክምህር ዝኽእል ህዝቢው ኣይኮነንዶ ንህዝቢ ኤርትራ እዚ ድማ ሓደ ናይ ለባምነትና ተስፋ ዝህበናን ናይ ታሪክና ክፋል እዩ ካልእ ክፋል ታሪክና ቃልስና ንብረታዊ ቃልስና ሃይለ ስላሴ ምስ ኣምፀጾ ብብረታዊ ቃልሲ ዘረጋገጽና ሰባቲና ስለተጠልመደሃ በገለ ወሃዮታት ወይ ጉጅላት ንረብሆም እቲ ክስታይና ታሪክና ምዃኑ ኣይተረፍን እዩ ታሪክና ምዃኑ ኣይተረፍን እዩ ትባርቶም ከማን በአንጻሩ ከማን ዘህብነና ክፋል ናይ ታሪክና እዩ ምክንያቱ ንሓደ መግዛእቲ ንሓደ ዘካባና ዝሓየለ ክስታይ ብህዝበይ ኢደ ኢድ ከተባሂልና ዝሰኣርናዮ ሃይሊ ስለ ዝነበረና ማለት እዩ ካብኡ ዝሓየለው ናሽናል አይደንቲቲ ለና ሃገራዊ መንነት ኣሎ ነቦና ነሪኦ ክብረት ኣቦን ቆልዓ ዘለዎ ዘይተጻሓፈ አንሪትን ሎውስ ውን ኣለውና ወይ ትራዲሽንስ ውን ኣለውና እዚ ሃገራዊ መንነትና እዩ ካልኡን ካብኡ ዝዛየደ ካባይ ንላዕሊ ትፈልጦ ውን ካልእ ሃገራዊ አይደንቲቲታት ወይ መንነት ውን ኣለና ማለት እዩ ስለዚ ሓደ ኤክስትሪሚት ፋክት ይፈጠር ኢልናዮ ናሽናል አይደንቲቲ ኣወዳድባ ማለት እዩ ልክ ኣብቲ ገሊኦም ብመስርዕ ከማን ዝተመቃቀለሉ መታ መስርዕ ናይ ኢኮሎጂ ተያዝ ተባሃለሉ ግዜ ዙን ሃገር ካብ ናሽናል አይደንቲቲ ሃገራዊ መደብ ንዘይ ምግባር ክዕንቅፍ ዝኽእል ትካላይ ዓለምና ኣብ ግሎባላይዜሽን ዓለም በፂሓትሉ ከላ ዘላትሉ እዋን ናሽናል አይደንቲቲ ናብ ኤክስትሪሚዝም ዝኸደ ካራክተርስ ክፈጠር ይኽእል እዩ እቲ ዘይምክብባር ካልቸሩን መሊሱ ክሕይል ይኽእል እዩ ምክንያቱ እቲ ናሽናል አይደንቲቲ ናይቲ ብሄር ድዩ ናይቲ ብሃይማኖት ድዩ ወይ ብግሩፕ ብሪጅን በወረጃ ዝመፀ መንነት ሓደገኛ ክስታያት ስለ ዘሎ ሓደገኛ ክውንነት ስለ ዘሎ እምበኣርከስ ከምኡ ተኮይኑ እቲ ናሽናል አይደንቲቲና ጽቡቕ ንህበነሉ ታሪክ ምክብባ ናይ ሃይማኖት ክብሪ ካልኦቱን ፋክተራት ኣለዋ ማለት እዩ ሃገራዊ ስነ ሓሳብ ይሕሸና ዝብል እምነት ኣለኒ ማለት እዩ ሃገራዊ ስነ ሓሳብ ክብል ከለኹ ሕጂ ፖለቲካል ፓርቲታት ተፈቲነን እየን ብፖለቲካል ፓርቲ ዝግበር ቃልሲ ቴምሳይ መጽኡ ነይሩ ንምሳሌ ዝሓለፈ ሰሞን ሙሴ ኣብ ቬንስተር ኣብ ጸጋማዊ ፓርቲ ኣብ ዝዓዲ ዝነበረ ሰብ እዩ ኣነ ድማ ኣብ ሃምላይ ዝነበርኩ ሞር ናብ ኒውትራል ወይ ናብ የማን ዘበለ መትከል ሰባት ዘለኒ ሰበ ስለዚ እቲ ፖለቲካዊ ኣወዳድባውን በዚ ሕጂ ዘለናዮ መድረክ ዘዋፃ ይመስለንን ምክንያቱ ብሓደ ንክንሰርሕ ከእንቀፈና ስለ ዝኽእል ኣብ ክንድኡ ግን ሃገራዊ ስነ ሓሳብ ምግስ ንኽእል ኢና ካብ እተን ዝዓበየ ሃገራዊ ስነ ሓሳብ ማንም ሰብ ዘይክሕደን ናሽናል ኮንስቲቱሽን ሃገራዊ ቅዋም ብቅዋም ትመሓደር ዓዲ ምፍጣር እዩ እዚ ዓብይ ሃገራዊ ስነ ሓሳብ እዩ ምክንያቱ ኣብ ትሕቲኣ ሃገራዊ ኣገልግሎት ድሮት እዩ ባይቶ ክህሎ ኣለዎ ሓንቲ ዓዲ ቤት ማእሰርቲ ወይ ኮርትስ ብዘይ ትእዛዝ ክኣስሩ ኣይክእሉን እዮም እዚ ድማ እቲ ዝበዝሕ ክፋል ህዝብና ሕማቅ ኩነታት ሸልምዎ ዘሎ ክውንነት እዩ ካብኡ ብዝሓለፈውን ሃገራዊ ስነ ሓሳብ ዝብሎ ኩሉ ዲሞክራሲ ጀስቲስ ናሽናል ኮንስቲቱሽን ወይ ቅዋም ንብል ኣለና ምስ ዝኸይድ ዓብይ ኣብጁ ሃገራዊ አይደንቲቲ ክርስቲያን ትግርኛ እስላም ከጥፍኡካዮም ከምዚኦም ኢልካ እንዲሃ ኣብ ጅቡእ ተእትወሉ ክስታይ ኣብ ነብሱ ካብ ትሽረፍ እሳ ኣይትኸውን እያ ንብላ ዘለና ኣብዚ ግን ሃገራዊ ስነ ሓሳቡን ኣብ ጁባ ክትሽረፍ ክትክእል ኣለዋ ምክንያቱ ዲሞክራሲ ወይ ቅዋም ኣብ ሩቅ ዘሎ ኣብ ሕዳርብ ዞን ዘሎ ወይ ድማ ኣብ ሓደ ገጠር ዘሎ ሓረስታይ ምናልባሽ ኣብ ጅቡእ ኣይትሽረፍን እያ ምክንያቱ ሓደ ሰብ ኢንቪዥን ክሓልማ ክኽእል ኣለዎ ኣብ ህይወቱ ጽልዋ ተምጻኣሉ ኣብ ህይወቱ ተረባሂ ኮይኑ ዝስምዖ ነገር ክትፈጥረሉ ኣለዋ እሱ ድማ ኢኮኖሚክ ቫልዩስ
ንሃገር ዝጠምራ ኢኮኖሚክ ቫልዩስ ክትመስርት ተኽእል ኢኻ ዝብል እምነት ኣለኒ ማለት እዩ እሱ ድማ ሓረስታይ ይሓርስ ኣሎ ድዩ የለን ንምንታይ ይሓርስን ኣሎ እዚአን ፍሬምወርክ ክትሰርሓለን ትኽእል ኢኻ ካብቲ ሓደ ሃገራዊ ስነ ሓሳብ ሓረስታይ ከም ድላዩ ክሓርስ እቲ ናይ መሬት ክስታይ ፌርን በክስታይ አገባም ዝኸይድ በሚኒስትሪ ሕርሻ ዝካይድ ሕጂ ትማሊ ሓድሽ መፀኒ ክስታይ ሓበሬታ ማዕጀራ ዲናት ትማያት መሊሶም ድንጋይ እምኒ ሓመድ ይዳፍንዎ ኣለዉ for some reason ህዝቢ ሕስድና እዩ ዝብሎ እዚ ግን ብከመይ ከም ዝብእ ክምዕብል ከም ዝኽእል ኣብ ሓረስታይ ወይ ኣብ ማእከል ከተማ ዘሎ ነጋዳይ ከመይ ክትሽረፍታት ከም ትኽእል ክንርኢ ክንክእል ኣለና ማይኒንግ ኢኮኖሚ ክንብል ንኽእል ኢና ናይ ዓድና ናይ ማዕድን ኢኮኖሚ ብከመይ ይኸይድ ኣሎ ንፈልጦ ኢና ብብዙሕ እዚ ኣኳብ ከም ሓደ ናሽናል ኣጀንዳ ጻሕፍኳ ፕሮግራም ዋላ ተኾነት ናብቲ ከይተዘዝና ፖለቲካል ኣጀንዳ ከይትመስል ላዕሊ ክትንክፋይ ማይኒንግ ማዕድን ሃገርና ተረባሒ ክኸውን ኣለዎ ኩሉ ሰብ ብምንታይ ተረባሒ ክኸውን ደሞዝ ጽቡቕ ተካፊሉ ክሰርሕ ኣሎ ብምንታይ ካልእ ተረባሒ ክኸውን ኣለዎ ንሕናን እስኹምን ወይ ካልኦት ዜጋታትን ኣብ ዓድና ዝወፅእ ማዕድናት ከምዚ ኢንኩቤሽን ወይ ድማ ኢንኩቤሽን ዓይነት ግሩፕ ፈጢርካ ሰባት ኤርትራውያን ኢንቨስት እንዳተገበሩ ኤርትራውያን ክኢላታት ራን ዝገብሩ ማዕድን ተውፃሉ መንገዲ ክፍጠር ይኽእል እዩ እዚ ድማ ካልእ ናቱ ረቋሒታት ኣለዎ ኣብ ፊሸሪ ክትከይድ ትኽእል ኢኻ ንህዝቢ ከመይ ከርብሖ ከም ዝኽእል ነቲ መንግስቲ ምኩናን እዚ መንግስትና ሽሕን ሚእትን ክስታይ እንዲ ዘሎ ብጀካ ዲሞክራሲ ገዲፍና ሽሕን ሚእትን ፀገማት እንዲ ዘለዎ ከም ሃገራዊ ኣጀንዳ ግን ክምዕብላ ዝኽእላ ብዙሕ ባዕታታት ወይ ክስታያት ከም ዘለዋ ክንርኢ ንኽእል ኢና ማለት እዩ ስለዚ ሃገራዊ ስነ ሓሳብና ንኩሉ ህዝብና ዝጠርነፈ ንኩሉ ክፋል ሕብረተሰብና ዝጠርነፈ ናብ at the same time ግን ምክብባር ዘለዎ ብቋንቋ ክመሃር ተኮይኑ ለምሳሌ ኣብ ገለ ቦታ ካልእ ቋንቋ ዘለዎ ሰባት ብቋንቋ ናይ ቋንቋ ዲኡ መሰል ከም ዝሕሎ ናብ ፌደራሊዝም ከይድ ኣለኹ ፌደራሊዝም ማለት ኣይኮን ቋንቋ ድመሃር ናይ ቋንቋ ድኻ መሰል ሪፕሬዘንቴሽን ናይቲ ዞባ ስለ ዘሕይሎ ተወከልቲ ምክንያቱ ኣብ ሓደ ዓፋር ክልል ዘሎ ሰብ ኣነ ኣብኡ ከመሓድሮ ንላዕሊ እቲ ህዝቢ ዓፋር ዘሎ ሞ ስጋብ ከባቢኡ ስለ ዝፈልጥ ሞ ተሳታፍነቱ ድማ ነቲ ከባቢ ነቲ ዘለዎ ከባቢ ስለ ዝጸሉ ብከምኡ ክንከዶ ንኽእል ኢና ፌደራሊዝም ዩኒታሪ ስቴት ከይንሕውሳ ኣነ ናይ ዩኒታሪ ሓድነታዊ ሃገር እምነት ዘለኒ ሰበ ካብዝም ግን ፌደራሊዝም ድማ መሰል ብሄራት መሰል ካልኦት ዘቋረጹን ዝብል እምነት የብለይን ንምንታይ ዩኒታሪ ስቴት ይሓስብ ድማ ሓደ ክስታይ ቀዳማይ እብይ ዝበለ ክስታይ ዘለና ዓዲና እቲ ሓደ ግሩፕ ምስ ካብቲ ሓደ ግሩፕ ገጅፍ እዩ ኣብ 50% ትግርኛ ዝተኮይኑ ተካልኦት ማይኖሪቲስ ክንብሎ ንኽእል ኢና ስለዚ ማዕረም መቃል የብሉን ዶሚናንስ ክህልዩ ኣብ ትግርኛ ዘሎ ቦታታት ካልኣይ ሪጅናል ክስታዩን ኣይኮነን ትግርኛ ብሓደ ክፋል ሕብረተሰብና ብኤትኒካል ፌደራሊዝም ተሓሲብናዮ ማለት እዩ ኣብ ሓደ ቦታ ዘሎ ዘይኮነ ስፋሕ ዝበለ ስለ ዝኾነ ኤትኒክ ፌደራሊዝም ኣይሓስብኒ ግን ሞር አውቶኖመስ ዝኾነ ኢንዲፔንደንት ገለ ክፋል ኢንዲፔንደንስ ኣብ ባጀተን ገለ ፀልዋ ሪጅናት ክህልዋ ይኽእል እዩ ነዚ ምሳሌ ዝኾነና ድማ ሓደ ካብ መወከሲና ክኸውን ዝኽእል ሓርነታዊ ቃልስታት ናይ ደቂ ሰባት ናይ ANC ኣፍሪካን ናሽናል ኮንግረስ ኣብ ሳውዝ ኣፍሪካ ብመግዛእቲ ክስታይ ትብል ነይራ ትካየድ ነይራ ንነዊሕ ዓመታት ዝኸደ መግዛእቲ ነይሩ እቲ መግዛእቲ ድማ ብበዓል ክስቶ ፈጢሩ ማለት እዩ እዚ ANC ፈጢሩ ANC ክፍጠር ከሎ ዋላ እኳ ማንዴላ ካብዚ ቆሳ ዝበሃል ግሩፕ እንተኾነ ብቆሳታት ጥራሕ ዝተፈጥረት ኣይኮነት ምክንያቱ ሳውዝ ኣፍሪካ ጸለምቲ ብሄራት ዙሉ ዝበሃሉ ኣለዉ ቆሳ ዝበሃሉ ኣለዉ
ባሶቶ ዝበሃሉለው ሳውዝ ሶቶ ዝርከቡ ባፔዲ ዝበሃሉለው ቬንዳ ጽዋና ሾንጋ ስዋዚ ኮይሳን ሳንኮይ ዝበሃሉ ከም ዳቤለ ዝበሃሉ ግሩፓት አለው ማለት እዩ እዚኦም ኢንዲጂነስ አፍሪካን ማለት እዩ እዚአን ድማ ድህሪአን ድማ ኢንዲያን ዝበሃሉ ግሩፕ አለው ሳውዝ አፍሪካ ደቡብ አፍሪካ ኢንዲያን ድማ ኣብ ግዜ ማህተማ ጋንዲ ክስታይ ዝበሉ ናብታ ዓዲ ዝመጹ ከምናቶም ብሄር ዝተፈጥሩ ሃገር እዮም ማለት እዩ ከምናቶም ድህሪ መንነቶም ተዋሂቦም ከም ሓደ ብሄር ይቆጸሩ ማለት እዩ ከለርድ ዝበሃሉለው ከለርድ ድማ ማለት ናይ እዚ ኮሜዲያን መንሽሙ ትዝክር ትፈልጥዎ ተኮይንኩም እዚ ዴይሊ ላይቭ ሾው ዘርኢ ዘሎ ኣብ ኣሜሪካ ናይ ሳውዝ አፍሪካ ኮሜዲያን ትዝክርዎ ሽሙ ጠፊርኒ ሽሙ አይመጣኝ አለው እዚ ስታንድ አፕ ኮሜዲ ኣብ ዴይሊ ላይቭ ሾው ሳውዝ አፍሪካውያን አለው እሱ ድማ ዝተሐወሱ አለይታትዮም ሞ ናባና ናብ ኤርትራ ከማን ሙትሬቨ ጽቦቅ ነው ቦን holiday ከም ወንጀል ምክንያት ጽሒፉሎ አዲውን ካብ ጻዕዳን ካብ ጸሊምን ዝመጹ ስለ ድማ ጻዕዳን ጸሊምን ቆልዓ ክወልዱ ስለዘይ ፍቀደሎም እሱ ጥራሕ ዘይኮነ በአፕ ተዘይተጋጌ ኒው ናሽናል ሬጉሌሽን አክት ያት አይፍቀደን ስለዝነበረ ከም ክራይም ተወሊደ ዝብል መጽሐፉን ጽሒፉሎ ዴይሊ ናይት ሾው ድማ ይገብራሉ ብዙኾነ ቶም ህዋስ አሌት ናይ ሳውዝ አፍሪካ ድማ ከለርድ ዝበሃል ሽም ነይርዎ ማለት እዩ ስለዚህ መን ኣለዎም ኢልና ብላክ አፍሪካንስ አለው እዚኦም ድማ ብሄራት ጠቂሰን አለው ዙሉ ኮሳ ሶቶ ጽዋና ደቤሌገ ኤትራ ማለት እዩ ከለርድ ዝበሃሉለው ዋይት አለው ተሻዕተ composition ተሻዕተም ጻዕዱ ከለርድ ከባቢ 9% ኤዥያን ድማ 2.5% ነይሮ ማለት እዩ ኣብ ውሽጢ ጸለምቲ ድማ እቲ ብላክ አፍሪካንስ ድማ እዚአን ግሩፕ ድማ ነናተን ኮምፖዚሽን ኣለዋን እቲ ጽቡቕ ናይ ሳውዝ አፍሪካ ዝነበረ እቲ ሓደ 5% እዩ እቲ ሓደ 6% እዩ እቲ ሓደ 7% ኣብላሊ ግሩፕ ናይ ብላክ ሳውዝ አፍሪካንስ አይነበረን ማለት እዩ ANC ክጅመር ከሎ ካበይ ጀሚሩ ካብ ብክንደ ዓመተ ምህረት ተመስሪቱ መስለኩም ተዘይተጋጊየ ሞድ መጀመርታ ናይ ዝሓለፈ ክፍለ ዘመንና ከባቢው ተጀሚሩ ተዘይተጋጊየ ለ80 ዓመት ዝሓለፉ ውድቢ 1912 ተጀሚሩ ማለት እዩ እሱ ድማ ክጅመር ከሎ በምንታይ በመራህቲ ሃይማኖታት በዞባታት ኢንፍሉዌንሻል ዝበሃሉ ሰባት ተአኪቦም ዝጀመሩ ቃልሲ ነይሩ ኣብቲ መጀመርታ ዝበዝሐ ክስታዮም ዝበዝሐ ተቃልሶም ኣብ አፓርታይድ ዝቃለሱ ነይሩ ስጋብ ወለ ናቱ ድማ ድህሪ ድማ ናቱ ዩዝ ሊግ ፈጢሩ በአል ማንዴላ በአል ሴሱሉ ዋልተር ሴሱሉ ማለት እዩ በአል ክሪስ ሃኒ በአል ሮበርት ሱቡኩዌ ኣብቲ ጊዜ ዳሃዝ ተፈጥሩ ሰባት እዮም ማለት እዩ እዚ መሪህነት አፍሪካውያን ናሽናል አጀንዳ ሂዙ ተበጊሱ ናይ ሓደ ብሄር ዞባ ወይ ናይ ሓደ ሃይማኖት ድህሪው ከማን ንጻዕዱ ንኤዥያውያን ንከለርድ ሜምበርሺፕ ከፊቱ አባልነት ከፊቱ ማለት እዩ ምክንያቱ እቲ አጀንዳ ሃገራዊ አጀንዳ ሃንቲ ሳውዝ አፍሪካ ኩላህና መሰልና ንረክበላ ኩላህና ክስታይ ንብላ ፖለቲካል አጀንዳ አይኮነን ተበጊሱ ዳሃ ቁርብ ጽልዋ ናይ ኮሚኒዝም መጽይዎ ዝበሃል አዘራረባሎ ግን ሓደ ጊዜ ንምሳሌ አነ ናብ የማን ዝጽጋዕ ሰብ የለኩም ኣብ ዝኾነ ክውንነት ግን ኣብ ኤርትራ ኢዱኬሽን ነፃ ክኸውን ኣለዎ ዝብል እምነት ኣለኒ ኣብ ዝኾነ ክውንነት ምክንያቱ ኣብ ጫፍ ዓዲ ዘሎ ኤክስ ኣብዚ ሪሞት ኤሪያስ ዘሎ ሰብ ምስ ኣብ ከተማ አስመራ ወይ ደቀ መሃረ ወይ ከረን ዘሎ ክወዳደር አይከልኒ ደሞዝ ሰልንዳ ካፈለ ከመሃር አይከልኒ ንኡክነት ኣብ ኢንቨስት ብዙህ ክንገበር ኣለና ሞር ተማሂሩ ክበጽሕ ምክንያቱ ሃገራዊ ሀብትና ሓደ ካብ ሃገራዊ ሀብትና ትምህርትና ከውን ስለዘሎ ትምህርቲ ህዝቢ ዝተማሃረ ህዝቢ
عدنا كأريا زخل ويكلوت أزخل quality human resource ናይ ክስተ investment ኣብዚ ሕጂ ዘለና ክፍለ ዘመን ድማ ምስቲ ዘለና culture ድማ ዝኸይድ ስለ ዝኾነ ህዝብና ካብ natural resource ንላዕሊ ናቱ ሰሪሑ ዘእትዎ ብዙሓት ሾደና ንረክብ ኣብዚ ዓዲ ዋ እዚኦም ዳ ከም ንህብዮም ዝሰርሑ ኤርትራውያን ይብሉ ኣብ ኢትዮጵያ ትዝክርዎ ይኹም ኣብ ላሊ ኢኮኖሚ ዝነበሩ ኤርትራ መበገሲ ሓልይዎ ስለ ዘይኮነ ጻዕራም ህዝብ ስለ ዝኾነ ማለት እዩ ኣብ አንጎላ ኣብ ዩጋንዳ ኣብ ጁባው ንሪኦ ኣለና ስለዚ ሃገራዊ ሃብትና ጻዕራም ህዝብ ምስ ምዃኑ human resource ከመብል ስለ ዘለዎ ትምህርቲ ነፃ ክኸውን ዝብል እምነት ኣለኒ ሕክምና ነፃ ክኸውን ኣለዎ ዝብል እምነት ኣለኒ ስለዚ ገለ ሰባት ነዚ ምስ ሰምዑ እዚ ዳ ኮሚኒስት ክብሉን ይኽእል እዮም ወይ ድማ ሶሻሊስት ክብሉን ይኽእል እዮም ግን ኣብ ፖለቲካ ዓለም ክስታይ የለን ፒዩር ሶሻሊዝም ዝበሃል የለን pure communism ዝበሃል practical የለን pure market economy ወይ ነፃ ኢኮኖሚ ነፃ ዕዳጋ ዝበሃል ኢኮኖሚ የለን ኣብ ካልእ ግን ድማ ሊበራላት ተራእያ ያለኒ ኢንቨስተር ሰባት ከመብሉ ሰባት ከም ድላይም ኢንቨስት ክገብሩ ድማ ደለይ ማለት እዩ ከም ህግደፍ ኩሉ እንዳመንጠልካ መንግስት ይወነን ነው ዝብል እምነት የብለኝ ስለዚህ ናብ ANC ክምለስ ተኮይኑ በከምዚ ተጠርኒፉ ድህሪውን ከጻዓዱ ከለዱን ከቃለሱ ቦታ ከፊቱ ሃገራዊ አጀንዳ ሂዙ ተቃለሰ ፓርቲው ሓደ ጽቡቅ ናይ ኣወት ምሳሌ ድማ ዝኾነናዩ ANC ከም ተዝክሩ ንሓንሳብ 50,000 ሰባት ኣብ ሰላማዊ ሰልፍ የዋፈን ነይሩ ገለ ፊልምታት ርኢኹም ተኾንኩም ወይ አንቢብኩም ተኾንኩም ማለት ወይ መንዴላ ጻሕፉ መጀመርታ ግን ጽቡቅ ናይ ኣብቲ ግዜ ዝነበረ ኣብ ክስታይ ኣብ ውሽጢ ዓዲ ክንቀሳቀሱ ይፍቀዶም ነይሩ ከም ናይ ዓድና አፓርታይድ ይከፍእ ክንብለው ንኽእሊና ኣብ ውሽጢ ዓዶም ይጉስጉሱ ነይሮም ናጽነት ናይ ጸለምቲ ከይዶም ኣብቲ ዋይትስ ኦንሊ ጻዕዳ ጥራሕ ክይኺዶ ዝበሃሎ ሰባት ካምፔን ይገብሩሞ ንምሳሌ ናይ ጻዕዱ ጥራሕ ክድኳ እንተኾይና ማዓት ኮይኖም ይኸድሞ ይተዓዘዘልና ንሕናው ናትና ቦታ ይብሉ ይእሰሩ ከም እንዳበለዩ እዚ ነን ቫዮለንት ሪቮሉሽን ኣብ ሳውዝ አፍሪካ ዝካረደሃ ኮምፕሊትሊ ባን ገይሮም አፓርታይድ ሬጂም ስትራቴጂዮም ቀይሮም ኣብቲ መወዳእታ ናብ ብረታዊ ቃልሲ ክንከይድ ኢሎም ብረታዊ ቃልሲውን እቲ ዝገብርዎ ነገራት ሰላማዊ ሰልፍ ይቀትል ስለ ዝነበረ እንደገና አባንደን ገይሮ ሞ ዲፕሎማሲን ክስታይን ከይዶ በቲ ግዜ ድማ ልክ ከም ዓድና ንሪኦ ሕጂ ኣብዚ ሕጂ ዓድና አይሶሌትድ ነይራ ማለት መንግስቲ አይሶሌትድ ነይራ ዓድና ዘይኮነስ ህዝብሌትድ ካብ ዝኸውን ወይ ግዜ ሕጂን አይሶሌትድ ተነፂሉ ይዘሎ ካብ ዓለም ኣብ ከባቢአን ዘለዋ ክስታይ ብጻዕዱ ይግዝኡ ዝነበሩ ለዓዲ ዚምባብዌ ሞዛምቢክ ገለ ብጻዕዱ ይግዝኡ ስለ ዝነበሩ ዋላ መንግስቱ ኃይለማርያም ናይ ኢትዮጵያ ገለ ሰራዊቶም ይዕልመሎም ነይሩ ምእታው ናብ ተዓዱን ብጣዕሚ ይጽግሞም ነይሩ መወዳእታ በዓል ቤላ ክስታይሎም ተቃልሲ ግን ቀጺሉ ኣብ መወዳእታ ተዓዊቱ ANC በሓንቲ ለይቲ ድማ ዋላ ሚእቲ ቢሚእቲ ጋበት ተዘይኮይኑ በሓንቲ ለይቲ ናብ ምርጫን ናብ ክንደይ መንግስቲ ሪኣክ ዘን ካብ 94 ማንዴላ ዙማ ሪኣ እምቤኪ ሪኣ ቀድሚዮ ሕጂ ድማ ራብዓይ ፕሬዚደንት ትርኢ ዘሎ at least transition of power the safe transition of power ነይሩ ምስ ሰራሕተኛታት ማህበር ተሓባቢዞም ምስ ካልኦት አሌቱም ከፊቱ ምስ ካልኦት ኢንዲያንስ ኤዥያንስ ጠርኒፉ ናይ ጸለምቲ ቃልሲ ጥራሕ ዘይኮነ ዘኸይድ ዝነበረ ቃልሲው እሱ ድማ ሓደ ከም ምሳሌ ክንወስዶ ንኽእል ኣብነታዊ ቃልሲው ክብል ደሊ ማለት እዩ ስለዚ ሓጻር ታክስታይ ናሽናል አይደንቲቲን ሃገራዊ ስነ ሐሳብ ኣብ ሃገራዊ ስነ ሐሳብ ቢልድ ንግበር ኣብ ሃገራዊ ስነ ሐሳብ ሞን ሐሳብ ዘዋጻጻና ሰስቴነብል ዘለቀይታ ዘለዎ ለውጥ ክመጽእ ዝኽእል ብሓደ መሰል ሰባት ስለ ዝኾነ ናይ መሰል ሰባት ክትቀንጥጥን ብኣሌታዊነት ብብሄር ዝተመስረተ ክስታይ ስለ ዘይናኣምናሉን ብካልኣይ ግን in the long term sustainable ስለ ዝኾነ ሃገራዊ ስነ ሐሳብ ናይ በዓል ANC examples እዩ ዘዋጻና ዘርባሃና ዝብል እምነት ኣለኒ ማለት እዩ ስለዚ ሐሳብኩም ክንውስኸላ ክንመያየጠላ እዛ ማይክሮፎን ፎን ክገድፋይ ካልኦትን ሕቶ እንታይ ዳ ከመይ ንገብር ኢልና ንዛተየሉ ናብ ከምኡ ንኸይድ ማለት እዩ ብጣዕሚ የቀን የለይ ብል ማለት እዩ ማይክ ፍሪ
اوكي سلام كبر غاشا وعلى حمصها صبو استمري ግን ኣነ ከምዚ ዝሪኣ ዘለኹስ ሃገራዊ መንነት ዶ ሃገራዊ ኣጀንዳ እያ ትብል ዘላ ሕጂ ነዚኣ ዝያዳ ቁርብ ኣብዚ ሃገራዊ መንነት ዝብል ከምዚ ቢልዲኔሽን ዓይነት ይመስለኒ ብከምኡ ዝተዓወት ዞም ዘለኹም ሃገር ሕጂ እስራኤል እዮም ሕጂ ናይ እስራኤል ናይ 70 ዓመት ህልውን ናይ ቅድሚኡ ዝነበሮም ኣተሃላልዋን ቁርብ መብርሂ ምሃብካና ሕጂ ናብ ከምኡ ገፅና እንተኸይና ዝሓሸ እዩ ዝብል ከም ኣማራፂ ብውልቀ ሰብኩም እዩ ዝረአየና ኣነ ከምኡ እዩ ዝረአየኒ ስለዚ ነዚኣ ቁርብ እንተ ዘለካ ፍልጦ ወይ ተመክሮ ተተብርህና እስራኤል ኣብዚ ሕጂ እዋን ምስቲ ክትገልፀና ፀናሕካ ግሎባላይዜሽን ዓለምና ተፀቢብያ ዘላ ወዘተ ሕጂ ግን ኣብዚ 21 ክፍለ ዘመን ሓድሽ ዝኾነ ሕግታትን ፕሮግራምን እዮም ዘውፅኡ ዘለዉ ብመሰረቱ ንኻልኦት ሕብረተሰባትን ነበርቲ ናይ ዝዓድን ወዘተን መፂሉ ሂዳዊ ዝኾነት ሃገር ንምቋም እዮም ዝሰርሑ ዘለዉ በጠቃላል ግን ካልእ ሃትሪክ እዮም ዝሰርሑ ናቶም ኤሊት ሕጂ ኤሊት ካልእ ሃትሪክ ዝሰርሑ ኣብ ዓዶም ግን ካልእ ዓይነት ምሕደራ ክሰርሑ ንቡር ነገር ግን ቁርብ እስኪ ነዚ ስርዓት ንምዕላው ዲቱ ዋና ነገር ወይ ስርዓት ምስ ዓለኻ እተሃንፆ ሃገር ቁርብ ተኣሽሙ ኮይናትን እሞ ቁርብ ምስ ናይዚኦም ተመክሮ ዘለካ እንተተካፍለና ኣይ ሆፕ ፅቡቅ ነይሩ ደጊምና ሽዑ ክንሓትት ምኽኣልና ከም ኣማራፂ ማለት እዩ ታንክስ thank you ናይ እስራኤል ተመክሮ ሃገራዊ መንነት ንብዙሕ ግዜ ህዝብታት ተጠቂሞምሉ እዮም ተዓዊቶምሉ እዮም ኣየእውትን ዝብል እምነት የብለይ ናይ እስራኤል ጂዊሽ ስቴት ኣተሓሳስባ ካብ ዓድና ዘሎ ሪያሊቲ ይፍለዩ ምክንያቱ እሶም ሓደ ጂዊሽ ስቴት ዝብል ኣብ ሃይማኖት ዝተመስረተ ኣመሰራረታ እዩ ዘሎ ናይ ኤርትራ ተሪኢና ክርስቲያን ካብቶም ቀዳሞት ኣብ ዓለም ዝኣተውላ ዓድያ ማለት እዩ ኣብቲ መጽሓፍ ቅዱስ ሐዋርያ ጳውሎስ ናብ ኢትዮጵያ ዝኸይድ ሰብ ምስ ረከበ እቲ ወንጌል ከም ዝነገሩ ብድሕሪ ናይ ኢየሱስ ምምጻእ ማለት ንምባሌ ቅድሚኡ ዝነበረ ኣይኮንኩን እተን ነዊሕ ግዜ ዝገበራ ናይ ታሪክ መሰካክርና ሓውልታትና ኣክሱም ንምሳሌ ኣክሱም ናትና ታሪክ ዋላ ኣብ ኢትዮጵያ ይሃሉ ምክንያቱ ኣብ ደማት ዝበሃል ቦታ ዝጀመረ ኪንግደም እዩ እቲ ደማት ድማ እንዳገጀፈ ምስከደ ደማት ኪንግደም ኣብ ኤርትራ ዝተመስረተ እዩ እቲ ታሪክ ድማ ምስከደ ናብ ሱዳን ትሬድ ስለ ዝጀመረ ኣብ ማእከል መስመር ስለ ዝነበረት በዓል ኣክሱም ማለት እዩ ምስ ሱዳን ገለ ዘራክብ መስመራት ኣብ ማእከል ኣክሱም ከም ሃብ ክትምዕበል ክኢላ ስለዚ ኣክሱም ናትና ታሪክ እዩ ተኮንዳ ገለጋል ካልኦቱን ኣለዋ ሕጂ ክርስቲያኒቲ ካብ ቀዳማይ ካብ ዓለም ዝተቀበልናዮ ክፋል መንነትና ዝኾነ ህዝቢና ማለት እዩ ናይ ነብይ ድማ ንረአዮ 600-700 ዓመት እቲ ነብይ እውን መፂኡ ዝተዓቆበላ ዓዲ ስለ ዝኾነት መበል AC 683 ከባቢ ማለት እዩ እስልምናውን ካብቶም መጀመርታ ኣብ ዓለም ዝተቀበልናዮ ህዝቢና ማለት እዩ እንታይ ገብሮ ማለት እዩ እስልምና ክፋል ህብረተሰባናን ክፋል መንነትናን እዩ ክርስትና ክፋል ህብረተሰባናን መንነትና እዩ ሆሞጂኒየስ ኣይኮናን ከም እስራኤል ማለት እዩ ሓንቲ ስቴት ኣይኮናን በዚ ሕጂ እዋን ዘለዎ ፕላስ መግዛእቲ ዝፈጠረ ኣብቲ ግዜ መግዛእቲ ኢትዮጵያ ዋላ እኳ ዩኒታሪ ስቴት ነይራ ተዘይኮነ ኤርትራ ኣብ ግዜ ጣልያን መግዛእቲ ሕጂ ክንደይ ዓመት ቀሪብሉ 100 ዓመት ናትና አይደንቲቲ ፈጢርና ኣለና ፈቲና ጸሊና ማለት እዩ በሓደ ክስታይነ ነበር ነርና ከም ሓደ ስቴት ነበር ነርና ኮሎኒያሊዝም መስመር ክዝግብኦ ድዩ ገለገለ ክምለስ አይደለኒ ምክንያቱ ከምኡ ኮይኑስ ኩለን ሃገራት ብከምኡ ይከዳ ስለ ዘለዋት በቲ ሕጂ ዘሎ ሪያሊቲ ነበር ታሪክ ንድሕሪት መሊስና ንገብሮ የለን ምክንያቱ ኣስተውዒልኩም ተኮይንኩም ኣብ ሓደ ዓዲ ሓደ ግዜ ንሪኦ ሓደ ዓዲ ወይ ሓደ ሰብ ብጣዕሚ ንፈትዎ ደስ ይብለና ንፈትዎ ቦታ ድሕሪ 6 ዓመት ወይ ገለ ዓመት ወይ 7 ዓመት ናብቲ መሓዛና ምስተመለስና እቲ ዘይንፈልጦ መሓዛና ወይ እቲ ቦታ ኮይኑ ይጸናሕና
ስለዚህ ሙቭ ኦን ክንገብር ኣለና ንምባል ማለት እዩ ምክንያቱ ተላሓቲ ሪያሊቲ ሓድሽ ሪያሊቲ ሓደ ግዜ ከማን እንታይ መርጽ ነዊሕ ግዜ ተዘይከይደ ሓደ ቦታ ከይከይድ መርጽ ምክንያቱ ታጽቡቕ ዘላትኒ ተዘክሮ ናይቲ ቦታ ናይ ኣርከይ ናይ ማሕዛይን ላሽዋ ስለ ዘይደሊ ተቀይሩ ይጸናሐካ ተሰብ ሓድሽ ኤክስፒሪየንስ ያለው ሓድሽ ናይ ህይወት ፍልስፍና ኣለዎ ተሰብ ሓድሽ ክስታይ ኣለዎ ስለዚ ህዝብና ኣብዘን 100 ዓመት በሓደ ስለ ዝነበረ ተመሳሳሊ ሆሞጂኒየስ ተዘይኮነ ተመሳሳሊ ዝኾነ ዘጥረዮ ሓሳብ ኣሎ ካብቲ ካልእ ክፋል ህብረተሰብ ማለት ወይ ካብቲ ካልእ ስለዚ ሆሞጂኒየስ ስለ ዘይኮንና ከምዚ ጂዊሽ ስቴት ሓደ ሃይማኖት ሓድሽ ንመስረት ገለገለ ስለ ዘየለ ናሽናል አይደንቲቲና በእስልምና በክርስትና ብኩናማ በብሔሩን ተመጺና ኩናማ ካብቶም ቀዳሜት ዝመጹም ነዊሕ ዓመት ዝገበሩ ኩሎም ክፋል ናይ መንነትና አይደንቲቲ ዝፈጠሩ ህዝብ ስለ ዝኾነ ናሽናል አይደንቲቲ ብናሽናል አይደንቲቲ ክስታይ ክንብል ሆሞጂኒየሲቲ ዘይፈጠር ከውንነት ስለ ዝኾነ ኣይከውን ሃገራዊ ስነ ሐሳብ ግን የስራሃናዩ ምክንያቱ ሃገራዊ ተመሳሳሊ እስላም ዲና ኩናማ ዲና ክርስቲያን ዲና ሳሆ ዲና አፋር ዲና በሌን ዲና ብዘይገድስ ዝጥርንፈና ሃገራዊ ስነ ሐሳብ ኣሎ እሱ ብቅዋምት ማህደር ኤርትራ ዝባሃላሎ ኣብ ጅባና ኩላህና ዝሽረፍ ድማ ካልእ ረባሕታት ኣሎ ሃገራዊ አገልግሎት ዋን ኦፍ ዘም እቲ ኩለን ጽላታት ናይ ክስታይ ሴክተርስ ናይ ገቨርንመንት ዝባሃላ ሓደ ረባሕናየን ሓሪሱ ከኣቱም ከኣሉ ሓደ ረባሕዩ ካልኦቱን ተወሳክት ኣለዎ ዝብል ረቋሒታቱን ኣለዎ ዝብል እምነት ኣለኒ ማለት እዩ ስለዚ to be clear national homogeneous ኣብ ዝኾነ ዓዲ ዋላ እኳ በዚ ዘመን ኩለን ዓድታት ዝገደፍዎ እንተኾኑ ዝሰርሕ ኮንሰፕት በዚ ሕጂ ግዜ ብፍላይ ድማ ምስና ዓድና ሪያሊቲ ዝሰርሕ ኮይኑ ይስማዓኒ እዩ ናይ TPLF ኤግዛምፕሉን ዘወሃበኒ ሓደ እዩ በአይደንቲቲ ናይ ትግራዎት ዝተበገሰ ሙቭመንት እዩ ብዙሓት ኢትዮጵያውያን ግን አፓርታይድ ኢሎም ይጽውዑ ነው ምክንያቱ ትግራዎት ስልጣን ሂዞም ትግራዎት አዶማ አቢሎም ትግራዎት ተቆጻጽሮሞ ናቶም ዶሚናንስ ኮይኑ ዝብል እምነት ዝነበረው ወይ ስለዘሎ ስለዝነበረ ሓደገኛ ኩነታት ፈጢሩ ናብ ከምዚውን በጽሑ ዝብል እምነት ኣለኒ ማለት እዩ የቀን ያለይ ማይክ ፍሪ ገድሱ ሃገራዊ ኣብ ጁባሸብ ከሸረፉ ዝኽእሉ እንታዮም ኢልካ ጽባዕቲ ሕቶ መሲልካ ያ ምናልባሽ ክምክባግ ሓንቲ ኤግዛምፕል ከህበ ተንዝበዝህ ኣብ ዴቨሎፕመንት ዘለዎ ኣብ ክትዕ ዘለዎ ገለገለ ዝኸዳለ ሃውሲንግ ንምሳሌ ኮምፕሮማይዝ ዘይንገብሮ ሓደ ነገር ሃውሲ ኣባይቲ ገዛ ክኸውን ይኽእል እዩ ብናተይ ኣተሓሳስባ ዝነግረኩም ወይ ሓደ ፖለቲካል ፓርቲ ወይ ናሽናል ሙቭመንት አዶፕት ዝገበሮ ዘይኮነ ብናተይ ኣተሓሳስባ ክብለኩም ይኽእል ማለት ሓደ እሱ ዓድና ተፈልጥዎ ተኮይንኩም እቲ ስርዓት ማህበራዊ ፍታሕ ከምጽእ ይብል usually ማህበራዊ ፍታሕ ክብል ከሎ ናብዚ ሶሻል ክስታይ ፍታሕ ሶሻል ጀስቲስ ማለት እዩ ንዘረባ ወይ ድማ ጽቡቕ ንከድምጽ ዝቅመጠ ዝጥቀመሉ ኣብ ሃውሲንግ ተኣቲና ዝበዛሃ ዓድታት ዩሮፕ ተርኢና ክራይ አባይቲ ዘይብላ ገዛ የለን ክራይ አባይቲ ዝብል ከለሁ to somehow control ዝኾነ ወይ state sponsor ወይ region sponsored ከውን ይኽእል ክራይ አባይቲ የብላ ዓድና የብላን ኣብ ግዜ ደርግ ምስ መጸ ምስተደምሰሰ ክራይ አባይቲ ሕጂ ናይ በሐቂ ክስታይ ዝብል ግምት የብለይን ናብ ጸጋም ዝኸደ ብዙሕ ዝብል ኮንሰፕት የብለይን ክራይ አባይቲ ሓደ ከም ሓደ ኢንቨስትመንት ፈንድ ትካል ከፊትካ ንበል እታ ትካል ድማ ገዛውቲ ተስርሕ ተዘስራሕቱ ብሰፕላይ ብቀረብ ይሃሞ ናይ ገዛ ጸገም ትፈትሖ ብዙሓት ገዛ ቀሪባ at a reasonable ዝኾነ ህዝቢ በተዓዲ ዝቅመጦ ደሞዝ ሓደ ሰብ 2000 ካሎ ደሞዙ ናይ ገዛ ከራይ 3000 ከውን ኣብ ዓድና unreasonable ውሽጢ ዓዲ ዘሎ ኢኮኖሚ ሰብ ሰሪሑ ብዘእተዎ ወይ ሃገራዊ አገልግሎት እንተኮይኑ በተናቱ ደሞዝ ካብ ሓደ ርብዒት ወይ ድማ 30 ሚእታዊት ክከፈል ይብዙ ሸሕታ ኮይኑ ደሞዙ average standard ናይ ሓደ ሰብ ክራይ ገዛ ካብ 300 ክትሓልፍ ይብላን ስታንዳርድ ናብራ ንብላ ማለት እዩ ክራይ አባይቲ ስለዘየለ ክራይ አባይቲ ክህነጽ ክኽእላሉ ኣብ ውሽጢ ሰብ ኣፎርድ ክገብሮ ዝኽእል ወይ መመራጺ ወይ ከም ወሳኺ ማለት እዩ ገዛውቲ ኣብ ሃውሲንግ ፎከስ ዝገብር ዘሎ ከም ሓደ ምሳሌ ካቀርባ ገዛውቲ
ብገለ ሚሊዮናት ይሽየጣሉ ገዛውቲ ግን ክሽየጥ ዘሎ ውሽጥ ንዝቅመጥ ሰብ እዩ ኣነ ንስኹም ገዚእና ኣብ ቆሊፍና ኣጪና ተመጻና ተርጉም የብላን ስለዚ ንገዚኡ ካብ ደገ ዝመጽእ ሰብ ዝገዝኦ ኢንቨስትመንት ነቲ ማርኬት ዘይ ስታቢሊቲ ይጸልዎ ስለዘሎ ወይ እቲ ማርኬት ፕራይስ ብናተይን ብክሮና ወይ ብዶላር ወይ ብፓውንድ ብዘምጻናዩ ይትመን ስለዘሎ እዚያ ወንዚፍካ ንደቂ ሃገር ዝውንንዎ ገዛ ክሰራሕ ይኽእል እዩ ሓደ ምሳሌ ከምዚ ኮንዶሚኒየም ዝበሃል ኣብ ኢትዮጵያ ዝተሰርሐ ድሓር ዶንግዮም ዝተረድኦም ክኸውን ይኽእል እዩ ወይ ሶሻል ሃውሲንግ ክኸውን ይኽእል እዩ እቲ ሓደ ሰብ ብነዊሕ ግዜ ታገዛ ክውንነሉ ዝኽእል ኣማራጺታት ትፈጥረሉ ኣገባቢ ማለት እዩ ሶሻል ሃውሲንግ ኣባይቲ ክራይ ፖሊሲ ክህልወና ክኽእል ኣለዎ ዓበይቲ ኢኮኖሚ ዘለዎን ከማን ኣባይቲ ክራይ ምዕሩ የብለንን ሕጂ ኣብ መንጎ ታሪፉ ሰብ ክሓንጽ ኣይፍቀዶን እዩ ጠጠው ኢሉሎ ኣባይቲ ክራይ ዝበሃል ኢንስቲትዩሽን ሚኒስትሪ ኦፍ ሃውሲንግ ሃኒጹ የካሪ የለን ስለዚ ንሰብኣይ ትንበር ተጓሓፍ እዩ ወይ ድማ ደቅኻ ከም ሰብ ስደድ እዩ እዚኣ ሕጂ ሓደ ካብ እቲ ፖሊሲ ክስታይ ክብሎ ካልእ ምሕያል ወርከርስ ዩኒየን ናይ ሰራሕተኛታት ማሕበር ንዝኾነት ፓርቲ ተካታ ኣይበልኒ ካብ ትሕቲ መንግስቲ ነፃ ወፅያ ማሕበር ሰራሕተኛታት ኣፍሪስዋ ኣሎ እዚ ሓኮሰኤ ሃገራዊ ኮሚሽን ሰራሕተኛታት ኤርትራ ተዘይተጋግየ ኮሚቴ ዳ ኮሚሽን ያ somehow ንአን ኣፍሪስወን ኣሎ ወርከርስ ዩኒየን ዝየለሉ ኣገባብ ከፈጠር ኣሎ ምክንያቱ ብዙሓት ዓድታት ወርከርስ ናይ ሰራሕተኛታት ማሕበር ናይ ሰራሕተኛታት አንኮንትሮልድ ኢኮኖሚ ኣብ ቁጥጥር ወጻኢ ዝኾነ ዋላ ናይ ሰዓት ድዩ ናይ ገለ ምቁጻር ምስ ኣስራሃይን ዘለዎ ሪሌሽንሺፕ ዝቆጻጸር ኣላ ክስታይ ኩነታት እዩ እሱ ሕጂ ኮምፕሮማይዝ ሌፍት ዲና ራይት ዲና ኮና ርት ኮምፕሮማይዝ ዘይንኮነሉ ሕቶ ኣብ ካልኡን ክህሉ ይኽእል እዩ ነቲ ኢኮኖሚ ንምሕያል ኮምፕሮማይዝ ናይ ገብረለን እቶም የማን ኣነ በይነይ ተዛረብኩ ሕጂ ሜቢ ጽቡቕ ኣይክኸውን እዩ ከም ሓደ መደቡን ዝሓዝክዎ ስለ ዝኾነ ሌፍት ዝኣምኑ የማን ዝኣምኑ ወይ ካልኦት ዝኣምኑ ኣብ ከምዚ ዘሰማምዖም ኣጀንዳ ክህሉ ይኽእል እዩ ንሃገር ዘርብሕ ዝበሃል ማለት እዩ ስለዚ ኣብ ከምኡ ዓይነት ክንመጽእ ንኽእል ኢና ዝብል እምነት ኣለኒ ሃውሲንግን ወርከርስ ዩኒየንን ኣብ ኩሉ ሰብ ጁባ ክሸረፍ ይኽእል ሰራሕተኛታት ማሕበር ናይ ስራሕ ሰዓታት ሞዝ አንፌር ትሪትመንት ናይ ሓደ ሰራሕተኛ ክቆጻጸራ ይኽእላ እሱ ድማ ናብ ማሕበራዊ ፍትሒ ከምጻ ይኽእላ ማለት እዩ the same with housing ክንክትጽሎ ንኽእል ኢና ናብ ማይኒንግ ክንከይድ ንኽእል ኢና ናብ ትራንስፖርት ክንከይድ ንኽእል ኢና ናብ ማኒፋክቸሪንግ ክንከይድ ንኽእል ኢና ናብ ኢንኩቤሽን ኣብ ደገ ዘሎ ሃይሊ ከመይ ንጥቀመሉ ኣብ ደገ ዘሎ ሃይሊ ጀስት ገዛ ክንዳሃንጽ እንታይ ዓይነት ኢንስቲትዩሽንስ ኣቆይምና ኣፍራይ ኢንዱስትሪታት ሂዙ ዓዲ ከኣቱ ከምዚ ሼር ሆልደር ኮይኑ ድገለ እዚአን ሕጂ ብዙሕ ኮምፕሮማይዝ ሌፍት ራይት ኮይና ብዙሕ ኮምፕሮማይዝ ንገብረን ኣይኮነትን ስቴት ሮል ኣለዎ ኣብ ኢንኩቤሽን ይሕግዞም ኤምባሲ 2% ካብ ዝእክብ ኣይዲያስ እንዳምፀ ነተን ኣይዲያ እንዳጠርነፈ ኣብቲ ኢንኩቤሽን 5-10 ኣብ ደገ ዘለዎ ኣፈርቲ ተልዮ ነተን ኣይዲያ ሃገር ሞር ብዘረብሕ መንገዲ ለዊጥካ just ገዛ ሃኒጹ ሞር ማኒፋክቸሪንግ ናብ ኤክስፖርት ኢኮኖሚ ዝወስደና መንገዲ ክትገብር ይከኣል እዩ ከሙታት እዩ ኣብ ባህላይ ማለት እዩ እተን ኤግዛምፕል ተርቢሕናኻ ከንቲ እንኳዕ ብሰላም መጽኻ ዝበልናዮ ብሰላም እቶኻ ንበሎ ብፍላወር ነፋኖ ሞርኢቶ ግን ክልህም ክኢለ ክሰምዓና ክእል ማለት እዩ thank you ደጊምካ ክትመጻናኻ ተስፋ ንገብር ይቀኒየላ ናይ ብሓቂ ጽቡቕ ውሸት ይቀኒየልና ኤፍሬም ሓውና ፍላወር ሃብሎ ይደቅ ዓበይቲ thank you ኤፍሬም